ንኹልኹም ሰዓብቲ እምነት ክርስትና እንኳዕ ንበዓለ ልደት ክርስቶስ ኣብፀሐኩም ኣብፀሐና ንብል። ኣብ ውሽጢ ዓድን ኣብ ወፃእን ኮይንኩም ምድላው ኢቲቪ ትግርኛ ፍሉይ ምድላው በዓል ልደት ትከታተሉ ስለ ዘለኹም ኣዚና ነመስግን። ናይ ሎማዓንቲ ፍሉይ ጋሻና ኣብዚ ኣብ ኣዲስ ኣበባ ቦሌ ብራስ ኣከባቢ ኣብ ዝርከብ እንዳ ነፍስሄር ዶክተር ኪሮስ ኣለማዩ ኢና ልደት ነሕልፍ ማለት እዩ። ምስ በዓልቲ ቤቱ ምስ ስድርኡ ንገብሮ ፃንሒት ንክትከታተሉ ብኽብሪ እየ ዝዕድም። ንኩልኹም ሰዓብቲ እምነት ክርስትና ከምኡ ድማ ንመላእ ኢትዮጵያውያን እንኳዕ ንበዓል ልደት ኣብፀሐኩም ኣብፀሐና ክንብል ንፈቱ። ሰናይ በዓል። እንኳዕ ኣብፀሐኩም፣ እንኳዕ ኣብፀሐና። እግዚኣብሔር ይመስገን። ከመይ ኢኺ? ደሕና ዲኺ? ደሕና እየ፣ እግዚኣብሔር ይመስገን። ጠፊእኺ፣ ተጣፊእና። ተጣፊእና። ሰላም ዲኺ? ሰላም ኢና። ኣዴዋ፣ ወይ። ከመይ በዓል? ደሕና ኢና፣ ጽቡቅ ይመስገን። የቐንየለይ። ንዕተው። ንዕ በሊ፣ ኮፍ በሊ። ንዕ ኮፍ በሊ፣ እንኳዕ ሓቢረ ኣብፀሐና። ንዕ ኮፍ በሊ። ቆልዑ ወፂኦም፣ ፍርቆም ንካናዳ፣ ፍርቆም ናብ ገዳም እዮም ከይዶም እኒው፣ ፍርቆም ናብ ስራሕ። ናሰዓዓልኩ መፂኽኒ ኢኺ። እንኳዕ ኣብፀሐኪ ኣዴዋይ። እንኳዕ ሓቢረ ኣብፀሐና። ኣሜን ኢኺ። ያው ናይ በዓልኩም ጋሻ ስለ ዝኾንኩ፣ በዓል ልደት ኣብ ገዛኹም ስለ ዘኽበርኩ፣ ኣብዚ ክቡር ገዛ ነፍስሄር ኪሮስ ኣለማዮ ንዝከረሉ በዓል ስለ ዝፈቐድክለይ፣ ብስም ተመልከትቲ ኢቲቪ ትግርኛ ኣዝየ የመስግን። ኣነለ ኣኽቢርኺ፣ በዓል ኣኽቢርኩም ላብዚ ስለ ዝመጻኹም ካብ ልቢ እየ ለመስግን። የቐንየለይ። ክቡራት ተመልከትና፣ ከምቲ ቅድም ኢለ ሓደ ሓደ ግዜ ሓዳር መንገዲ እዩ፣ በቃ፣ ተጋጥመኪ ተሎስ ዕድል እዩ። መሪጽኺ ከይትኣቲ፣ እስኺ ለይትምረጺ፣ መሪጽኺ ለይትኣቲ። ኪሮስ ምስ ኪሮስ ናይ እግዚኣብሔር እዩ ኣጋጢምና። እንታይ መሲልኪ? እወ፣ ቀደም ወረ እንታይ ድዩ መሲልኪ? ኣብ መቐለ፣ ኣብ ሮማናት ሙዚቃ ቤት ነይሩ። ቆልዓ መቐለ ወፂኣ ወለድና፣ ኣነ መጀመርያ ኣብ ዙርኽ ከተማ መቐለ እየ ተወሊደ። ኣብቱ በቃ ብዙሓት እነታት ጽቡቓት፣ እንታይ እሞ ልብለኪ፣ ብዚ እነታተይ፣ ኣሕዋተይ፣ ኣኮታት፣ በቃ ብዚ 19፣ ብዚ 11 ተኸቢበ እየ ዓብየ ኣነ። ግን ኣብ ማእኸል ግን ሮማናት ሙዚቃ ቤት ነይሩ። ካሴት 10 ቅርሺ እያ ነይራ። ቆልዓ መቐለ ትውፅእ። ወለድና ክትገዝእ ኢሎም ሙሉእ መዓልቲ እዛ ካሴት ክንገዝእ ሙሉእ መዓልቲ ሰልፊ እዩ። ይፍቶ ድዩ ነይሩ ኮይኑ? ብጣዕሚ ኪሮስ ይፍቶ እዩ። ህይወት ባዕላ መንገዲ ትወስደኪ። እምበይ ታሪኩ ኣይሰማዕኺ፣ ታሪኩ ኣይሰሓበኪ? ማለት ኣይፈልጦ እዩ። እሱ ካብ ማንም ናይ ኪሮስ ቆልዓ መቐለ ትበሃል ተሎ፣ በቃ ደስ ይብለኪ እዩ ከይዲ ግዝእ ተቢልኺ፣ በቃ ቆልዓ ኢኺ ከይዲ ክትገዝኢ። ድሓር ግን 82 ተፈናቒልና ንደሴ መፂና። ኣብ መድረኽ እየ ኪሮስ ኣግኒየዮ። ኣብታ እንደ ግዜ ክንፈላለ እግረይ ተልዓላ ቤላ ዓደይ መቐለ ላደረፈ። ለቲ ብጣዕሚ ለስቆንቆን። በቃ ሱቕ ኢሉ ለስቆንቆን ኣሽዒቱ ብሶት ኒኤኪ ችግር ኒኤኪ። ግን 100 ቅርሺ ካብ ኮይ ገሊፀ እየ ነይረ እየ፣ ግን እንድሕር እሱ ለይብሉ ደሞ ይጥዕሚ። ለፅለይዋ፣ ምኽንያቱ ታሪክ መሰረት ሒዙ ከሎ። እወ፣ እታ 100 ቅርሺ ኣብ ቀዲደ ክልተ ግዜ ክሽልሞ ከይደ ኣብቲ መድረኽ። ፈቲኽዮ ዲኺ ምስ ረኣኺ መጀመርያ? ደርፉ እንታይ መሲልኪ መቐለ ትብል ተሎሲ እንድሕር ተፈናቒልኪ ካብ ቤተሰብኪ ገለ መለ ሳዕስዑ ትርበሺ ኢኺ። ድሓር ንእስነት የምፅእኪ እምበይ ካብ ተፈናቒልኪ ካብ ቤተሰብኪ ለይትወፂ። እምበይ ክሳብ ሽዓ ሰዓት ምንም ንኪሮስ ዝነበረኪ ስምዒት ኣይፈልጦ ነገር የለን። ኣይፈልጦ። ድሕሪኡ ሸሊመዮ ሒዙኒ ኢደይ። ተን እታ ክልተ ግዜ ክሽልማ ዝበልኩ እታ 100 ቅርሺ ሒዝዋ ቀሪቡ። ኣነ ግን ክልተ ግዜ እየ ክሽልሞ ደልየ። እቲ ደርፊ ማለት ዓቕሚ የብለይ። ካብ እኮ እየ ወሲደያ። ድሓር ግን መፂኡ፣ ዋእ፣ እታ ደርፊ ኣቋሪፁ፣ ማማ ዳሕና እየ፣ ባባ ዳሕና እዩ፣ ሓፍትኺ ዳሕና እየ፣ እዚ ሰብኣይ ይፈልጣ፣ እቶም ግዲ እዞም ቤተሰበይ ኢለ ኣሽዒቱ ብጣዕሚ ግዛዕ ኮይነ። ኣይተሓጎስኺ ከምዚ ዓይነት ክቡር ሰብ ካብ መድረኽ ወሪዱ ብጣዕሚ። ንዓኺ ትኹረት ሂቡ ክመፅእ ከሎ ኣይሰሚዕኪ? ዋይ፣ ጨደድ እምበይ ስኡል ትተሓዋወሲ፣ ግን ሽዒቱ እንታይ መሲልኪ ብወታደር እዩ ልዕጀብ ኣሎ። ኪሮስ ብወታደር እዩ ልዕጀብ። ኣብቲ ዕድል ሰዓት ድሓር ግን ክወፅእ ተሎ ደገ ምስ ጓል ሓፍትና ተኮናት ገለ ነርና፣ ራስ ሆቴል እየ ገለ መለ ኢልና፣ ንዕነ ኢኽን ከግንየክን ኢኻ፣ በቃ ሓዚኑ፣ ተጋሩ መዓት ኢና ተፈናቒልና ነርና። ንዕነ ኢኽን ገለ ምሰለና፣ ዋይ፣ ንዕና ኢላትና፣ ንኸተኸድና፣ ተኣዩ እኽሊ ድዩ ርዳእታ ድዩ መዓት ሰብ በቃ ፍቕሪ ክገልጸሉ ንኡስ መዓት ወይ ምስ ናፍቆት እኒኦ። ምስ ናፍቆት፣ ኣዎ። ድሓር እትወን፣ በቃ ተው ኢልና ድሓር ኣንታ ተና ልኡ ፍቕሩ ክገልጸሉ ንኪሮስ እዩ መፂኡ ተባሂሉ። ድሓር ገልጸየ ዝኾነ ስጦታ ብፌስታልስ እንኪ ኢሉኒ። መንእሰይ ድዩ ነይሩ ሽዑ? እዎ፣ ጉተና ድዩ ርእሱ ከምዚ ኪሮስ ንሪኦ ወጣት እዩ ነይሩ እኮ። እሱ ላፍቲ ዕድሙ ከዓ እቲ ክነግረኪ እየ። ድሕሪ ሒዝኒ ምስ ሃበኒ ተነቓሕ ሒዘ ተረእናስ ተቆጸርና፣ ዝተሸለሞ ሽልማትስ ንና ቅርሺ፣ ንና 10 ቅርሺስ ተቆጸርና፣ 6000 ወርቂ፣ ወርቂ ተገዛ፣ ጨርቂ ተገዛ፣ ጨጉርና ነይሩ ማለት እዩ ሽዑ። እዎ፣ በቃ እኔኪ ዶ ወጻኢ ድዩ ንኾን ክትኸዲ ትምነይ? ድሓር ወጻኢ ክኸድ እየ፣ ክወስደኪ እየ፣ ገለ መለ ትለኪ ተሎስ ሕጉስ ኢኺ ትብሊ። ካብኡ እሱ ኣይሓደረ፣ እሱ ኢሉ ኸይዱ። ማለት ይዕጀብ ኣሎ እዩ ሽዑ። ካብኡ ግን ያው ካልኣይ ኮምቦልሻ መጺኡ፣ ንሓደ ወዲ ዓድና ነይሩ። ኣትዮ፣ ስለ ሃበኪ ቆጻርኮ መጺኡ እኒኦ ለለ ኢልና፣ እንታይ ቁጽርኻ በይ እኒኦ እንታይ ለዮ። እንደገና ከይድና ኣብ ኮምቦልሻ ኣግኒናዮ። ኣብ ኮምቦልሻ ኣጋጣሚ ተጫዊትና። ኮምቦልሻ ለ እወ፣ ሓሲቡላ ይኾነ። ይኾነ፣ በቃ ንዕነ ኢሉና፣ ከይድና ምስ እንትን መኪና ሒዙ፣ እቶም ዝወሰዱና ዓርክታ እዩ፣ ግን እሱ መኪና ሒዙ መጺኡ ወሲዱና። ሓንቲ ለይቲ ስለ ኣርእዩ ኸይዱ፣ ንሕና ተመሊስና። እንታይ እዩ ደልዩኒ ኢልካ ይፈራሕኺ? ታሞ ኢኸ፣ ልብኺ እኮ እንታይ እኒኦ መሲልካ? ሽዒቱ እኮ ቁልዕነት ስለለለኪ፣ ተግንዮ ኣለኽለ። እዚ እንታይ ክትደልዮ? በቃ ደስ ይብለኪ ስኡል ኸ ኢኺ እንታ ስሙ በቃ። ድሕሪኡ ግን ትኬት ልኢኹለይ ኣዲስ ኣበባ፣ ኮምቦልሻ፣ ካብ ኮምቦልሻ ኣየር ነይራ። ያው ልኢኹለይ ኸይደ፣ ተቐቢሉኒ ኣዕሩኽቱ እንዲያውም መድረኽ ነይርዎ እሱ፣ ነብሲ ይምሓር ኣበበ ግርማይ፣ ወዲ ሳጅን እዮም ክልቲኦም ነብሲ ይምሓር፣ ክልቲኦም እዮም ተቐቢሎምኒ። ኣብ ፍልውሃ ኣቲና። ፍልውሃ፣ ኣዲስ ኣበባ ኣቲና፣ ከምዚ ይመስል። ደስ ይብል። ምስ ኪሮስ መን እዩ ናይ ፍቕሪ ጥያቄ ወይ ናይ ፍቕሪ ሕቶ ኣቕሪቡ መጀመርያ? ድሌት ከም ለለዎ ዝገለጸ መን እዩ? እንታይ መሲልኪ? እሱ እኮ ላብኺ መጺኡ እኒኦ። ንስኺ ላይ ግዲ ትመጽኢ ኢኺ፣ ናብኡ ትኸድዮ ኢኺ። ስሕበት እኒኦ እዩ። ወይም ወጻኢ ክሰደኒ እዩ፣ ወይም ሓደ ነገር እኒኦ ኢለ እየ ከይደ። ደስ ይብለኪ ማለተይስ፣ ኣነ ዕድለኛ ኢለ እየ፣ ዕድለኛ ለይኮንኩ እየ። ኣብዚ ህይወት ውሽጢ ዕድለኛ እየ ኢልኪ ተውርዮ ዓቕሚ የብለይ ኣነ። ዕድለኛ ትኾን ተለኺ ሓቢርኪ ክትዘልቂ ተለኺ እያ ዕድለኛ። ሓደ ሓደ ሰብ ዕድለኛ እዩ ይብል ይመስለኒ ሰብ። ያው ዳምት እዩ። እወ፣ ዕድለኛ ይኾንኺ። ከምዚ ክትኾኒ ድልየ ኮነ ኮይኑ። ዕድለኛ ተልኾን ኣብዚ ስኪሮ ስለ ትቕርጽዮ ነርኺ፣ ትጥይቕዮ ነርኺ፣ ኣብቲ በዓል ክግነ ነይሩ፣ ደስ ይብለኒ ነይሩ። ንእግዚኣብሔር። እወ፣ ግን ህይወት ባዕላ እያ። ግን ለለ ብሓደ ገጽ ለለ ዕድለኛ ኢኺ። እወ። ኪሮስ ሃም ሓደ ይኾነይ፣ ሃም ኣርት ሰብ ሃም ሓደ ይኾነይ ትግራዋይ ዝቕበሎ ሃማቻሕ እዩ። ናይዚ ኣሰር ደቁ ባዕሉ ምትካእ ምኽኣልኺ እዩ። ኪሮስ ክቡር ስለ ዝኾነ ኢና ኣኽቢርናኩም። እሺ፣ ቴንክ ዩ። ታሪክ እውን ይቕጽል እዩ። ሰብ ኣብ ህይወቱ ብዙሕ ነገር ከጋጥም ይኽእል እዩ። ግን እታ ጽብቕቲ ነገር ከዓ ኣነ ጎሊሃ ትረአየኒ። እወ፣ እሱማ ደስ ይብል እኮ፣ እሱማ ግን ዘለኹን ይምረጽ፣ ትምረጽ፣ ይርደአኪ እወ፣ እየ፣ እሱ ኢልካ ሃም ማንም ይርደአኪ ሃም እየ። ሰብኣይኺ ክነብረልኺ ኢኺ ትምነዮ። ማንም ዋላ ይኹን፣ ማንም ማንም ኮይኑ ሰብሲ ዋላ። እስክሞትስ ትምነዮ ማለት እዩ፣ እንኳን ሰብኣይኺ እዩ። ላፍቱ ቃንዛ ተኣሲ ተለኽስ ትቕንዘ ኢኺ። ስኡልክስ ደስተኛ ኢኺ ትብልዮ፣ ስኬታማ ትኾን ተለኺ ኢኺ። ናየ ግን ድቡዳ እዩ ነይሩ በቃ። ስኡልክስ ላፈተኽዮ፣ ላረእኽዮ፣ በቃ፣ ምስትዋት ማይ ተኣትዮ ተሎ ሓቀይ ምስትዋት ልምጽ ኢሉ ይጠፍእ፣ ከምኡ እዩ ኮይኑና ኣነ ህይወተይ። እወ፣ ኩሉ ናይ ኣምላኽ እዩ። እወ። ደሓር ከመይ ነይሩ ሓዳርና? ሃመይ ኣቲኹም? ቆልዑ ከመይ መጺኦም? ጽቡቓት ቆልዑ ላብ የቐንየለይ። ተፈጢሮም እዮም። ካብኡ ፍልውሃ ከይድና፣ ፍልውሃ ተቐቢሎምኒ። ደሓር ኣነ በቃ ሓቦ መቸም መሊኣ እያ ቆንጆ ትግራዋይ። ነርኺ። ቆንጆ ደሓር ነርኺ። ሕደጊ ዶ፣ ሕደጊ። ብድሕሪ ኢለ ተመሊሰ ክግምተኪ ከለኹ ምግላጽ ኢለ ዓይኒ ናይ ቁንጅና ብሓቂ። የቐንየለይ፣ ይግብኦ እዩ የቐንየለይ። ኪሮስ። እዚ ቁንጅና ምስኡ ተለጠዓዕሞ ጽቡቕ ነይሩ። እዚ ልባዕለይ እዩ ስኢልካ እዩ። ቀሪ ሕደጊ፣ ሕደጊ። እውነት የቐንየለይ። ዛይድዋ እንታይ መሲልኪ ኣብ መሬት ቁንጅና ከንቱ እዩ። ሓሚቕኪ ምስ ሰብኣይኪ ትደፍኡ እዩ፣ ህይወት እዩ ጥዑም። ተረዲእኪ ድዮ? ስእልካ እዚ ስእልካ እዩ ዋጋ የብሉ። ግን እንታይ እኒኦ መሲልኪ ምስ ኪሮስ ላፍቱ ታስም ክኣቲ ወደይ ዝና መጀመርያ ወደይ ያው ጠኒሰ፣ ኣብ ማንም ኣብ ክርስትናና፣ መስቀል ጋብቻ ጌርና ኣሲርና 83 ብደርጊ ተኣታቲና። ሰለስተ ቆልዑት 83፣ 84፣ 85 ወሊድና 86 ጥቅምቲ በዓል ገዛይ ዓሪፉ። እዋ። እዚ እግዚኣብሄር ለማቻቸ ይመስለኒ። ተረዲእኪ? እቲ ናይ ኪሮስ ናይ ጉዕዞ ህይወት ስለ ዝሪኦ ተለኹ ብድሕሪኡ ቆልዑት፣ እዞም ቆልዑት ክፍጠሩ እግዚኣብሄር ዝፈጠሮም እዩ እምበር ኣብ ዓመት ሰለስተ ቆልዑት ኣይትወልድን ኣብ ዓመት ኣብ ዓመት። ግን እዚ ናይ እግዚኣብሄር ስጦታ እዩ ንዓየ። ሓደ ወሊደ፣ 83 ወሊደስ እስካብ 3 ዓመት ልፅበ ኢለ ተልፀንሕ ነይረስ ሓደ ቆልዓ ሒዘ እየ። ግን እቶም ክልተ ቆልዑት ናይ እግዚኣብሄር ውህብቶ ይመስለኒ። እወ፣ ናይ ሞት ስኢና እምበይ። ፅሑፍቶ ስለ ዝኾነ ሰብ ብመዓልቱ እውን ስለ ዝኸይድ። እወ፣ ዛይድዋ። ትኽክል ኢኺ። ናይ መጀመርያ ወድኹም መን ይበሃል? ናይ መጀመርያ ወደይ ንረአዮ ይበሃል፣ ንረአዮ ኪሮስ። መን የውፅኢሉ ስም ንስኺ? ኪሮስ የውፅኢሉ። ንሪኦ እቲ ግዜ ኢሉ ንረአዮ ኢልዎ። 84 ደሞ ወጊሕለይ ኢልዎ እቲ ካልኣይ። ስሙ ወጊሕለይ እዩ። ወጊሕለይ። ካብኡ ደሞ 85 ደሞ ናባዕሉ ከኣሎ ኪሮስ ኢሉ ኣውፂኢሉ። ኩሎም ርእይዎም እዩ። እወ፣ ከኣሎም ኢልዎ። ፈልጦም እዩ ኩሎም። ከኣሎም ኢልዎ። ደሓር ግን ኣነ እቲ ንረአዮ ዝበሎ ኣይረእኽዎይ ብህይወት፣ በቃ ድንገት ሞት ስለ ዝመፀኒ መሊሰ ነይረ እየ። ሚልዮን ኢለዮ እቲ በኹሪ ወደይ። እስቲ ሚልዮን ተገበረለይ። እወ። ነይሩ እዩ ክስዑ ኪሮስ። ሞይቱ እባ፣ ስሙ እኮ ይቕይር ኣለኹ፣ ድሕሪ ሞት እኮ ይቕይር። ድሕሪ ሞት ይቕይር ኣለዎም። ሞት ወጊሕለይ ዝበለ፣ ወግሐለይ ኣነ ኢለ መዓርግ ኢለዮ። ካብኡ ግን እቲ ንርአዮ፣ እቲ ከኣሎ ዝበሎ ግን ኣይቀየርክዎይ። ማለት ከኣሎ ማለት ከኣል እየ ንኩልና ኣርእይዎ እዩ ኢልካ ኢለዮ። ያው ዘይመስል እንግዲህ ይገርም። ህንደይ ፀኒሕኩም ኣብ ሓዳር ህንደይ ዓመት? ኣብ ሓዳርና ካብ 82 ጀሚሩ እስካብ 86 ጥቅምቲ እዩ። በቃ እዚኣ እያ። ለኣይሲ ስኡል ከዓ እዩ ነይሩ። ዘለለ ይኾነ ነይሩ። እንታይ ፈጣሪ ኢለኪ እኮ በቃ እቶም ቆልዑ ስጦታ ሂቡኒ እዩ። ተካእቲ እዮም። እግዚኣብሔር ይመስገን። ተዘይኸውን ኸ? እሞስ ሞት ኣይተርፍን። እወ፣ ኩለና ላብኡ ኢና ንኸድ። ኣዚ ኪሮስ ላባይ መፅያ፣ ንሕና ኢና ላብኡ ንኸድ። ሓደ ሓደ ግዜ ይሓዝን፣ ሃም ሰብ ናደቁ ለውጢ፣ ናደቁ ኣነ ልረአዮ ኣለኹ፣ እሱ ተልሪኦ ይብል እየ። ሃም ማንም ኣብ ዕድመ ንእስነቱ። ወዲ 44፣ ወዲ 42 እዩ ሞይቱ። ገርም እዩ። በቃ ኣብቲ ክሰርሐሉ ዝግባእ ግዜ። ክሰርሐሉ ዝግባእ እዩ። ወዲ ተባዕታይ እኳ 40 እኮ ብጣዕሚ ገና እኮ ዝሰርሐሉ ሰዓት። ኣሸይቱ ለምበ እዩ ነይሩ። እቲ ህይወቱስ ናዩ ብሎ ነርስ ኣሸይቱ እዩ ነይሩ እቲ ህይወቱ። በቃ ላብ ስራሕ፣ ላብ ቢዝነስ ምናምን እምበይ፣ ህይወቱ ቅድሚኡ ነበረስ ኣብ እስሪ ቤት፣ ኣብ ጉያ፣ ኣብ ህይወቱ እዩ ነይሩ። እና ታሪክ እዩ። ያው ግን ታሪክ ነባሪ ስለ ዝኾነ ረእዮ ሕዚ እውን ነውግዖ ኣለና። ሓደ ሓደ ግዜ ታሪክ ምሕላፍ ካሊእ ቀረ የለ፣ ታሪክ ሰሪሕካ ምሕላፍ እውን ዝመስል ነገር የለይ። ህይወት ሃምቲ ንሕና ንሓስባ ኣይኮነት። ብጣዕሚ። ሃምቲ እቲ ዑደታሲ ኩሉ ግዜ ብቲ ንሓስቦ ኣይትወስደና እዩ። ልክዕ ኢኺ። ድሓር ኸ ናይ ኪሮስ እንታይ እዩ ኮይኑ? ማለት ድሓር ብምንታይ ተፈሊኩም? ሃመይ ኸ ነይሩ? ሃመይ ኸ ክኢልክዮ? ምንም ላው በቃ እንድሕር ኣነ በቃ ጸልሚትኒ ነይሩ እኮ እዩ። ገሊጸዮ እየ ነይረ። እዛ ኢደዋኒ ቆልዑት ይኾኑ፣ ጠቕላላ ሰለስተ ቆልዑት ይኾኑ ኪሮስ፣ ሸውዓተ ቆልዑት እዮም። ስምዒ፣ ኣደታት ዋላ ንሓዞም እምበይ፣ እቶም እሶም ደቀይ ደቀይ እዮም። ኣብ ጸልማት ግዜ ኣይ፣ ብቕድሚኡ እውን ቆልዑ ነይሮም እዮም። እወ፣ ነይሮም። በቃ፣ በዓል ዞኻት ኪሮስ ቆልዑት፣ ድምፃዊ። ቆልዑት፣ እወ፣ ደቀይ ሸውዓተ እዮም። ዋላ ኣይንውለዶም እምበይ፣ ደቀይ እዮም ለኣየ። ኣብቱ ገና ዕሸሎም በቃ ለይበሉ እዮም፣ ኣቦኣቶም ተፈልይዎም። እዚኦም ንሕደጉ እዮም፣ እንዲያም እዚኦም ለይፈልጥዎ ይሕሹ። ንሳቶም ግን ላረእይዎ እዮም፣ ጠፊእዎም። በቃ ንእሽቶን ርእዮምዎ እዮም። ተረዲእክ፣ ትምህርቲ ቤት ይወስዶም ነይሩ፣ ገለ ነይሩ። ግን እንታይ እኒኦ መሲልኪ? ምንም ክትገብሪ ኣይትኽእሊ። ድሕሪ 5 ዓመት እየ ኣነ ላብ ስራሕ ኣትየ፣ ላብ ናይት ክለብ ከፊተ። በቃ ቆልዑ ሒዝኺ ከቢድኪ፣ እወ፣ ከቢድ እዩ። ቤተሰብ ሓጊዞምኒ ኣሕዋተይ። ካብኡ ግን በቃ እንታይ ክሰርሕ ኢለ ሽማግሌታት ነይሮም። ኣብቱ መርዓ፣ ኣብቱ ሓዘን ሽማግለ ይኒኤኪ እዩ። እኒኤና ናይና ባህሊ ጽቡቕ እዩ። እና ከምዚ ዓይነት ስራሕ ክሰርሕ ደልየ ነይረ። ኣነ ካሊእ ደልየ፣ ጸልሚትኒ ማለት እየ፣ ዝሕግዘኒ ጥሮታ የብሉ፣ ልካራ ገዛ የብሉ፣ መኖርያ እዩ ሓዲጉልና። ምንም በቃ ልኡስ ላሰርሐ ነበረ፣ ክዓቢ ነበረ ሰዓት እዩ ዓሪፉ ኪሮስ። እና ስታይ ክገብር ኢለ፣ ዋላ ከይከብደኪ እምበይ ኢሉ፣ ፍጹም ወረት ኣለ፣ ኣበበ ግርማይ፣ እንታይ እቶም ነበሩ ኣክሱም ሆቴል፣ ለዓለም ብሩር፣ ኣቶ ገብረስላሴ፣ በቃ እዞም ነበሩታት ብምሉኦምሲ፣ ካሳ፣ በቃ ደስታ ካሳ ምናምን፣ በቃ እዚኦም ብምሉኦም እቶም ቤተሰብ ኣቲ ከይከብደኪ እምበይ ጽቡቕ ስርሒ ደስ ኢሉኒ። ኣነ ጀሚረዮ ኣብዚ ሻላ ከፊትና ንእሽተን ተጫሪተ ገዛ ንእሽተን ካብኡ ጽቡቕ እዩ። ናይ ትግራይ ህዝቢ ናይ ኢትዮጵያ ህዝቢ ሲ እግሪ የትክለኪ እዩ። በቃ ሽዑ ኣነ ኣሕዋተይ እዮም ሓጊዘናኒ፣ ሓፍተይ ነይራ፣ ዝተወሰነ ሓጊዛትኒ። ከይትሓዝኒ በቃ ክንዕብዮም ኢና እቶም ቆልዑት ምስ በለትኒ፣ ንእሽተን ድሕሪ ቤተሰብኪ፣ ብድሕሪኺ ቤተሰብኪ እዩ። ማንም ይኹን ማንም ይሕግዘኪ እዩ። ቤተሰብ ለይሓገዘኪ ላ እዚ ፈተተይ ትብሊ። እግዚኣብሔር ጥዑም ኣለለ በቃ ኩሉ ካብ ገዛ ናት ስራሕ ልምዲ ስለለይብለ ጨኒቑኒ ነይሩ ቁሩብ። ግን ደቂ ሓፍተይ ኢለ ነይሮም፣ ደቂ ጓላት ደቂ ሓፍተይ ኢለ ነይረን፣ ኣሕዋተይ ኢለ ነይረን ኣናእሽተን ምሳኺ ይሕግዛ። እና እታ ስራሕ ጀሚርና እያ። ካብኡ ለብርሀት ዓውዱ ሚዛን ኣብ ንእሽተን ገዛ ኢና ጀሚርና፣ ደሳለኝ ረጠበ። ደሓር ግን ስራሕ ምስ ለመድክዎ ግን ናብ ዓብዪ ላብ ካሳንቺስ ባንዲ ሙሉእ ገይረ ብሙሉእ እቶም ፍሉጣት ነበሩ ሽዑ ትግርኛ ተጫወትቲ ምሳይ ይሰርሑ ነይሮም። ጽቡቕ ኣሕሊፍና። ኣብዚ ኣጋጣሚ ብጣዕሚ ልፈትዮ፣ ብጣዕሚ ለኽብሮ እዩ ሓወይ ኣታኽልቲ መሓሪ። ሕዚ ኣውስትራልያ እኒኦ፣ ርሒቑ እምበይ፣ ያው ከምዚ ኢልና ህይወት ቀጺልና። ደቅና ዓቢና ተመሪቖም፣ ልወልዱ ወሊዶም፣ እወ፣ ኣብዚ ሓደ ወደይ ካናዳ ከይዱ ምስ ደቂ ሒዞም ዓዶም ተመሪዖም፣ ኩሎም ወሊዶም እዮም። እዩ። ኣነ ከዓ ኩል ግዜ ካብቲ ዝገጠመካ ነገራት፣ እቶም ዝገጥሙኻ ጽቡቓት ነገራት ኣጉሊሀ ምርኣይ ስለ ዝፈቱ፣ ኣነ ኣቦይ ስለሎ ነገር፣ እንደውም ናይ ኪሮስ ታሪክ ሓዛሊት ኢኺ ኢለ እየ ዝኣምን። ትግራይ ላበለ እዩ። ሓደ ሓደ ግዜስ ኣነስ ዋታዮ እንታይ ጉዱ፣ በቃ ኣነስ በቃ ከምዚ ኮይና፣ ሓደ ግዜ እንታይ ኢሉንስ፣ ኢደይሲ ነዳጅ ለውፅእ ተልኾን ነይሩስ ኣብ ኩለን ዓድስ ነዳጅ ከውፅእ ነይረ ኢልዋ። እንታይ ሰብኣይ፣ እንታይ መዓቱ እዩ፣ እንታይ መዓቱ ኢለ በቃ ለሎ ትምኒት ለሎ እንትንስ ገሊፁ ሙዚቃ ጥራሕ ይኾነ። ላፍቱ ታስሙ ደሞ ክኸደልክ ላፍቱ ሽልማት ዶ ናይ ዶክተርና መቐለ ዩኒቨርሲቲ ሸሊምዎ እዩ። ካብኡ ደሞ ሃርበኛ ኢሉ ናይ ድምፂ ወያነ ሸሊምዎ እዩ። ሃማንም ግን ገሊፀ እየ ኣብ ድምፂ ወያነ። ልምንታይ እዩ መንገዲ ብስሙ ለይስራሕ፣ ሓወልቲ ለይስራሕ ትገልፂ ኢኺ። ሃውና መሬት፣ ሃውና ሓወልቲ ስርሑልና ግን ልጠየቕናዮ መስሪያ ቤት የለይ። ግን ትናገር እዩ። ሓደ ነገር እንታይ መሰልኪ፣ ትግራይ ፅቡቕ እዩ ኣበርኪቱ። ኪሮስ ሃም ዶክተር ኮይኑ እዩ ልሓከመ መፂኡ። ሙዚቃ ተረዲእኪ፣ ናይ ካሊእ ብሄረሰብ ቋንቋ ሒዙ መፂኡ፣ ትግርኛ እዩ። ክሽልመኪ ልኽእል ከያኒ ተኣትዩ። ኣብ ሕዚ ሓደ ሓደ ግዜ ኣብ ሓደ ሓደ ቦታ ሽልማት ኣብዞም ዓበይቲ ኣርቲስታት ይኸድ እየ፣ ሽለም እየ። ትቐኒ፣ ኣታ እንታይ ኢና እማ ጌርና ኣብዞም ናይና፣ እንታይ ግዛዕ ትብሊ ኢኺ። ኣታ ቢእኹም እኒኦኹም። ንሞ እንታይ ኢና ጌርና ንዓና ለይሽልሙና ግዛዕ ትብሊ ኢኺ። ባይ ዘ ወይ፣ ናይ ኪሮስ መሰረት ምንባር ንኻልኦት ከየንቲ እውን መሰረት ንባዕሎም ምንጻፍ እዩ። ኪሮስ ዝዝከር ተኾይኑ በብውረድ ተዋረድ ንትግራይ ስራሕ ክዝከር እዩ። ከም ኢትዮጵያ ክንጥይቕ ተኾይና መጀመርያ ከም ትግራይ እንታይ ሰሪሕና ክንሓትት ክንኽእል እኒአና። ኪሮስ ዝኣክል ከያኒ ሓንቲ ኣብ ሓንቲ እኳ ሃም ዝበልኩዮ ጎዳና ጽርግያ ሓወልቲ ግዛዕ ይኾነ ዝቆም ሰብ የለ ይመስል። ኦዳ እኮ ኦሮሚያ እኮ እያ ኣዘጋጃቶ። ተረዲእኪ ድዩ? ኣብ ሻምናይ ዙር ለኪሮስ ዝሸለመቶ እኮ፣ ኦሮሞ ስለ ዝኾነ እኮ ይኾነ ተሸሊሙ። በቃ ኣብ ናይ ሰብ፣ ኣብ ናይ ኢትዮጵያ ደም ውሽጢ ኣትዩ ስለ ዝፈትይዎ እዮም። ኣብኡ ነበሩ ግን ንኣፍሪካታት ብምሉኦም እዮም ነይሮም። ብምሉኡ ኣፍሪካ ኣምባሳደራት እዮም ነይሮም። ናይ ኢትዮጵያ ክልላት እዮም ነይሮም። ካብኡ ደሞ ኤርትራ ከይቀርኪ ኬንያ፣ ጅቡቲ እንታይ ለይነበረ እንትን ነይሩ። ኣጀንዳ እዩ ኮይኑ። ገፊሕ እዩ ነይሩ። እወ፣ ነግረኪ ኣለኹ። ኢለ እየ፣ ቅድሚ ሕዚ ገሊፀ እየ። ትቐንኤ። ትቐንኤ። ተልኾን ደስ ይብለኒ ኣነ ሕዚ ናይ ኩሎም ሃወልቲ ደስ ይብለኪ። ቀደም የስታውስ ሓፍተይ ትብለንስ ናይ ገብረ ጻዲቕሲ ኣብ ዳ ተክለ ሃይማኖት ነይሩ ሃወልቲ ትብል። ስቕ ኢሉ ቀደም እኮ እዩ። ቀደም ነይሩ ትብል። ኸዚ ግን የለይ እንድዒ ኣነ ህሙ ትብል። ናይ ኪሮስስ እኒኤ ዶ ይብሉ። ኣነ ኪሮስ ክሞት ብዙሕ ተፈቲና ኢና። ሓደ ሓደ ግዜ፣ ብድሕሪኺ ሰብ ተሊኪ ጽቡቕ እዩ። ኣነ ሕዚ ዓዲ ምውሳድ ጠፊእና ይኾነ። ኪሮስ ግን ናይ ኢትዮጵያ ህዝቢ እዩ፣ ቅርሲ እዩ። ተረዲክ ስላሴ ኩሉ ዓዱ እዩ ይኸትለኪ። ሃወልቲ ተልይወን ግን ካልኣይ ዓዱ ደስ ይብለኪ። ተረዲእኪ ድዩ? ትሓዝኒ ሓደ ሓደ ግዜ ካብ ሞቱ ምጉታት ገዲድኒ ነይሩ። ክስራሕ ኢለ ተስፋ ይገብር። ምኽንያቱ ብዝተፈላለዩ እዋናት ኣብ ስምዒት ዳእትየክ እምበይ ኣብ ክልልና ኣብ ህዝብና ብዝተፈላለዩ ፈተናታት ይፍተን እዩ ህዝብና። ካብ ፈተና እውን የወፃእና። ካብ ፈተና ስለ ዘይወፃእና ንዎም ትኹረታት እውን ካልኦት እናኾኑ ስለ ዝመፁ ይመስለኒ። ግን ህዝብና ካብ ዝተፈላለየ ዘጋጥሞ ፀገም እውን ክርሁ ተኮይኑ ናይ ኣእምሮ ድሕነት እውን ከጋጥሞ እንድሕር ኮይኑ ከምዚ ዓይነት ናይ ኪነት ስራሕቲ ጎና ጎኒ ክካየዱ ክኽእሉ ኣለዎ ኢለ እየ ዝኣምን ኣነ። ተረዲእኽኒ? ብጎና ጎኒ ክካየድ ተሎ ሓደ ሰብ ተስፋ ይህልዎ። ስለ ፅቡቕ ነገር ክሰምዕ፣ ስለ ፅቡቕ ነገር ክርኢ ዕድል ትፈጥርሉ። ስቕ ኢልካ ተደፊንኻ ግን ኣብ ናይ ከበድቲ ነገራት ተፀሚድኻ ታሪክኻ፣ ባህልኻ፣ መንነትኻ ለይምዕቃብ ለጥፍኡ ነገራት እውን ስቕ ኢልካ ምርኣይ ግን ከቢድ እዩ ክኾን እሞ ንሕና እውን ከም ጋዜጠኛታት ነዚ ኣካል እዚ ምዕቃብ ታሪክ ዶ ክንከውን ንኾን ኢልና ኢና እዚ ታሪካት እዚ ንሰርሕ ኣለና፣ እዚ ንስንድ ኣለና እሞ ተስፋ ኣለና። ደስ ይብል። ደስ ይብል። ኩሉ ጥዑም እዩ። ብጣዕሚ ሰባት ክራር ሒዞም በቃ ሸደድ እዩ ኮፍ እዩ። እወ፣ እታ ደርፊ ክገጥመለይ ተሎ ብወረቐት ሒዙ ኣታ እዚ ኸልብ ኣታ ልባዕለን እዩ ሰብኻ ደስ ጨደድ ኢኻ ትብል ሽዑ። ደስ እንታይ ትገብር ተሎ ደስ ይብለኪ? ንኣብነት ኣብ ገዛ ኮን ተሎ እንታይ ይሰርሕ እንታይ ይሕግዘኪ? ኪሮስ ክሕግዘካ ተባላ ላረእኽዮም ሙሉ መዓልቲ ትውዕል እዩ ደስ ዝብለና ኣነ። ቆንጆ ድዩ ኮይኑ ቁንጅንኡ? ይፈትዮ እየ ኣነ። ስእነት። ጅግንነት። እወ፣ ጅግንነት እንታይ መሲልኪ? ቁንጅና እኮ ሰብኣይ ቆንጆ ቆንጆ ኮነ ቆነ ያው ስእነት እዩ። ቁንጅና እንታይ ድየ ደልየ መሲልኪ? ሓደ ቆንጆ እዩ። ቆንጆ እዩ፣ በዓል ጋዕሲ እዩ። ተኸደኑ ይጥዕመሉ እዩ። ኣነ ናይ ራያ ደርፊ ልገበሮ ግልድም ረኪብካ? ቆንጆ ለ ቁንጅና ለ ኣይነእሲ ማለት እየ። ስብእነቱ። እንታይ ማለት ስብእኑ? ከመይ ዓይነት ስብእና ነይርዎ? ቆራፂ እዩ። ልመሰሎ ደፋር ትኾን ተሎ ደስ ይብለኒ። ተረዲእኪ ድዩ? ክገብሮ እየ ልበለስ ብድሕሪት እየ ይገብሮ እዩ። ተረዲእኪ? ካብ ደስ ዝብለኒ በዓላት ትኾን ተሎ ምሳኺ ኮፍ ኢሉ ምስ ደቁ ትውዕል ተሎ ደስ ይብለኒ። እዚ ተረዲእኪ ድዩ? ኩሉ ግዜ ኣርቲስት ደገ እዩ ህይወቱ። ጉያ እዩ። ምሸት ኣቲ ምናምን ግን ስራሕ እንድሕር የብሉ ብግዜ ኢለ ኣቲ። ስራሕ ተልይዎ ግን ከምሽ እየ በላ ከምዚ እሱ ህይወት ሓፂር እዩ ኢለኪ እየ ብዙሕ ግዜ። እትና ምስቲ ሓፂር ምዃኑ ምስቲ ደራፊ ምዃኑ ኣይኸበደኪ ግን ደራፊ ምእታይ ኸ? ኣቲ እንታይ እሞ እዩ ዕዳ እዩ እኮ ኢለ ዕዳ እዩ ግን እታ መሲልካ ኣነ ዕድለኛ ኣይኾንኩ ኢለ ዕድለኛ እየ ኢለ ኢለኪ እየ። ከንቱ እዩ ግን ፅቡቕ እዩ። ካብ ጓሉ ካብ ድምፃዊት ዛፉ ኪሮስ ብተወሳኺ ናይ ኣሰር ተኸተለ ቆልዓ እኒኤ ዶ? እወ፣ ኣብ ገዛና ማ ሸውዓተ ቆልዑት ኢና ወሊድና፣ ወሊዱ ኪሮስ። ክልተ እኒአውና፣ ሚሎን ቤዝ ይጫወት እዩ። መሳርሒ ሙዚቀኛ እዩ፣ ሙዚቃ። የቀናብርለ እዩ። እወ፣ ያው ዛፉ ለኒኣትና ጓልና ደራፊት እያ። እወ፣ እና ዕድለኛታት ኢና። ብጣዕሚ። ብወዲ ብጓል የግኒና ኢና። እወ። ካልኦቶም ካልእ ውያተይ እናዕሎም ስራሕ እዮም ወሊዶም ሓዳር ገይሮም ለይግበሩለን ይውና ክልተ ቆልዑት እኒኦ። ምቕናይ ለ ያው ወሊዳ እያ። ምቕናይ። ጸዲና ወሊዳ ፋሲልም መጨረሻ ወደይ ንረአዮ ከኣሎም ደሞ ወሊዱ ክልተ ቆልዑት። እሺ። ክልተ ቆልዑት ተቐሪሙና እኒኦ። እንግዲህ ንሳቶም ደሞ ብሂደት እግዚኣብሔር ፍቕደሎ ተሎ። ብጣዕሚ ጽቡቕ እዩ። ኪሮስ ስራሕቲ ይህልዎ እዮም ብዙሓት ዝወፁን ዘይወፁን ኣለዎ ዶ? የብሉ። ኪሮስ ዝብል ካብ ተቆራረፀ እዩ። የብሉ። ብጣዕሚ ጽቡቕ። ክቡራትን ክቡራንን ተመልከትቲ ንሒት ትከታተሉ ኣለኹም። ሕዚ እውን ሰናይ በዓል ሓቢርኩምና ኩኑ። 2017 ዓመተ ምህረት ኣብ ዳ ነብስሄር ኪሮስ ኣለማየሁ ኮይንና ንሕልፎ ዘለና ምድላው ኣብ ምክትታል ትርከቡ። ሕዚ እውን እናቐጸልና ኢና። በዓል እዩ እሞ ያው እንግዶት፣ ዓብዪ እንግዶት ኣንጊድና ኣለና። የቐንየልና። ክብረት ይሃበልና። ክብረት ይሃበልና። ዝሓፍተይ ኣኽቢርኪ ስለ ዝመጻኽን ብጣዕሚ እየ ለመስግነኩም። እሺ፣ ክብረት ይሃበልና። ብልዒ ስቲ። ይበልዕ ኣለኹ። ክቡራንን ተመልከትና ምስ በዓልቲ ቤት ክቡር ዶክተር ኪሮስ ኣለማየሁ ዝገበርናዮ ጻንሒት ምስ ኣበበች ታደሰ ዝነበረና ጻንሒት ኣብ ገዛኣ መጺና በዚ ከምዚ መልክዕ ዘብዐልናዮ በዓል ልደት ፈቲኹሞ ከም ትኾኑ ተስፋ ኣለኒ። ስለ ምክትታልኩም ኣዚና ነመስግን። ደጊመ ንሰዓብቲ እምነት ክርስትና ከምኡ እውን ንመላእ ህዝብና እንኳዕ ኣብፀሐካ፣ እንኳዕ ኣብፀሐኩም ክንብል ንፈቱ። ሰናይ በዓል። እስቲ ብልዒ ስቲ። ንሕና ምብላዕና ንቕጽል። ምብላዕና ንቕጽል።